من دحر أبير درا علنا كينو تعالى زاروا منفس قدس دمانا صاحبكم زردكم يبلز خابسه بلو منفس قدس كبلو زغل صلكا يبلز سب تردق قلص لك زي تردق نتقبله نتمارن منفس قدس جن كينو تسوتا يبركا تسوون بمنفس قدس اكل ما تقول جن كينو لعاد اون ادلاين او وش هذا ترد نجا يهبكاي منفس قدس مالتي ناس عارفه تردق نجرات الله ስለዚህ አነ አብረማ ከነሆ ወላ ዛዕዱ ኮሚየነረ ማለት ነው ግን አብረማ ከነሆ እጽምነረ ደህቶም ሳቂ ኸይነረ ደጊመ ድማ አብናይ ሸካ ኖሮ እንታይ ተባሄረ ሲ ብዛዕቡ እንታይ ገብረ የሰላስ ስለምንታይ እግዚአብሔር ሰብ አይኮረጅ ዛለበኒ ሓዳነ ጊዜ ሰብ ይዛረበካይ እስከ ሰብ ይዛረብ ይበሉ መንፈስ ቅዱስ ጋር ይዛረብ ሕጂ ሰብ ትዛረብ ከሎ አይሉጠካል ምድራውት በከሙጠልካ አይደለም ሰማያዊ ኃይል ግን ተመምጠልካ አይደለም እስካብ ሰማይ ሆነ መግላት ብሎ ኃይል ነው ናይሰብ ኃይል ነው ሰባት አይቆር ነው በጥበብ ሰው ተጋየው ነው ግን አሁን ታየው መንፈሳዊ ኃይል ይሁን መንፈሳዊ ኃይል እና ከመንፈስ ቅዱስ ጋር በተገናኘ አግንታለው ኃይል አለው ኃይል ተጠሪካ ማለት ነው አብይ አክሊት ተፈል ያለው ስሙኒ ዋው ብሎ ኃይል ነው ስብከት ግን ውሽጣው እንታይ ዘይግበር ዘይሉውጥ ስብከት ዘለልን ስብከት ሰምዕ ታሪክ ውሽጣው እንታይ ዘይግበር አብሮዝ ማለት መርስ በሉ አብሮዝ ማለት መርስ በሉ ውሽጥን ዘይሉውጥ አብራታ ይበቃ ይማርከካ ተስከትልና ግን ኃይል ግን ውሽጥ የለ መንፈስ ቅዱስ ተመከለ ግን ውሽጣው ኃይል ወላ ይተጀረካ ዘዕጣካ ስለዚህ ትምህርትና አመጣይ ቆናለው አመጽሐፍ ቅዱስ አቃል አምላክ መንፈስ አምላክ ብዙበረል ቃል እንበር ናይሰጥ ታቆነው አውቁ ክንስረትን ክንነጽን ይበል አለ ማለት እግዚአብሔር ተዛረበ ነው ወይ እግዚአብሔር ባይክ አልፈራ ዝርዳን ነገር አለ ኃይል አባይ ወጻለው አይወጽን ይርዳል አባይ እንደጋ ኃይል ተዚያለው አጥባና ታይለ እስከ ኃይል የነበረው ስለዚህ አብያሱስ ሲታይ ወጥ ኃይል ናመ ናታስበይቲ ኃይል ሀባይ ታይገርብዋ ወጥ ስለዚህ ኃይል ሀባይ ዘወጥ እንደራል ነው እግዚአብሔር መንፈስ ባይ ተንኪሩ ሲሐሉ እንደታው አነ ተማርኩማ አነ ተማርኩ ባለይ መንፈስ እግዚአብሔር ናክ እትተረዳው ዲኖ ምርዳ ይበል ዳተማርኩ ሲታይ ገብሬ ይማሃይ ይገርምን አና አሽሐ እዚህ አላህ ማን ታይጎረኔ አፈልተኝ ሽዑል ስሙ ምባይ እሱ አብረን በመርከው ማኑ ታይጎረ የስተው አና ነው ክብርና አምላክ ነው ኢየሱስ ቆይታ ስለዚህ ጥራዝ ያለውና ጸሐፍቱ ነው ከመዓል ዝራ ንፍዓት ጸሐፍቱ ነው ይገባና አሜን ደብረ አዝሪ ሓንቲ ሰበይቲ መጀመሪያ ግን የብዙ እንደ ዘሎ ፈክስታት ገለመለ ሓንቲ ሰበይቲ ታገራሲ ለማ ዓትራ እንታይ ይስከበሩ ይለማ እውይ ለማ ዓሰረሰከ ሓሊፍካ ለሚ ዝነበረሰከ ብጣዕሚ ዘደነቅ ነገር እንታይ ዳዕነ በተሰምታታ ለማ ዓት በጣም ዘገርም ሽዑ እሞ ነገር እንታይ ትስበሲ ከመይሉ እንታይ ትስከበሩ እንታይ በቃ ስንገር በቃ ለማ ዓት ባር ሓሊፍ ይገረሉ ተሰብታበሉ በቃ ተጽበይ መትخباس ሰምዕ ገለ ነገር ሽዑ ዳይላታው ለማዕት ተረሰበት እትባሰር ናብዚ ዳረሲ ከምዝ ተበለ ሰበይቲ አክሽን ሐይዛም ቃል አምላክ ያዘተ ወጣው ኢየሱስ ክርስቶስ ቆይታ ሐዳ አለ ጊዜ አክሽን ሙሳሲ ትርጉም የውሉ ቃል አምላክ ይሳት ወጣለካ ከምዝ ተበለ አብን ወዲያ ጎይታው ይስሆኑ ቃል ካምበ አክሽን ሰው ላይ ወጽ ካይወጽ ወዳል ናይ ሰው አክሽን እስካይ ጎታ ኢየሱስ እንታይ ተዘረባ ኢየሱስ እንታይ ተዛረብ ካይ ቃል እግዚአብሔር ሲ ናይ ተሰሙ ስለ ኮንታክት ትሪ ናይ ኢየሱስ ቃል ምስሊ እስካት ወጽ ዘለካ ብዙ ሰባት አመና አትጀት ሆኖም ሲ ገሪያው ቆጣይ ተመስለኩ አብዚ ኸሎ አስራው ነው አብዚ ኸሎ
إسكاليت سم ونيات السبعين غاز من رأيهم تعرف شو يتفاعل أبو مرهابين تايزون إلى أو مش هذا زعمه ودي تاجمريرو نبتوي تاجمر عقل نبت زان كتاجمرني سمعني سلام ده إزاي نعهد هاي يوت نزار هذا قالوا نقرأ جن أكشن إزنا أي مثال باولر يلايو ولا تصعد الجوم تريد السبب كترفه نت مصر نتعلم قال زعلنا درالي نعطى أكشن كترفه إيش كتبص لك هم قالوا مسوق دول ساتنا على جزء من حسن ما نفسي تسكسي كم ستقول كم مرو أنا أطلع زهدرني دامر ولا تنتظر حين أرد منا سكار ده نيسبول نايبو تطلع زهدر آمين بالرازري معناته حد بزي ناي سبات أو سب عشرين نساتهم بماذا لك هم سب قليلا هم سب بعد ندري نسخة منفس بس كمان مركان فإنكم بعد تقولون كم نتسد هذا أو كان نمنفس بس فلوس رضيت كبرى ناي سبات عشرين إسكاتر بوزة وش ناخذ زيتاي بعد سأزي عشرين إحنا بوزة أمين بالرازري مسؤول إحنا بوزة على sekarang beli Petrus karena Korintus anda ada orang anda ada orang mana ada dulu besar ayo semua karena Korintus rakyat sudah ada asal syuatin itu syuat hanif kalau saya tak karena Korintus مرة فربعتك عصر شعاع ترجع تعلف قلل صبانا دايم ولا آمين ده لا اتي نشع تعلف اسك نشع تعلف قلل صبانا سبب يسوع كريستوس أينا أبدا مسحب كريس أمدري كلهم تانلكم نكرانكم فتنا علمكم جناحي أنا العالم سيرة يعمل ساعة ما سكر قبله أنا العالم سيرة يعمل ساعة ما ده أجوها كل زيادة الناس كانوا يسمون على ذات الروح سكبتي أوش عايز الله تكاس برو بدأ عايز الله ما ندرس برو نعلم سبرو أستمتع عيسى أمر بالعدل سلام نحن يقولنا بتذكرنا يزول بتذكرنا سبرو أستمتعنا سعرنا يجعل المسجد بتذكرنا أنا أستمتعنا سعر نحن نسعره نتذكر أخذ حرفه يقبلنا زيادة نتذكر أخذ حرفه يقبلنا زيادة كاملنا يستمر لا يهوري أبوس أتمدري أتم حاجة كلام تصبح بمزح من جديد نبأورس تايكم نرميم من جدو يجبروا نرميم أورس ما هذا حاجة تدل عليك أجر الله اتنشع تعلم سببا دايكم النايلو ما عليا زي المسكين اتسأل أسفلو نابكبري آمين سلسي قد سببا نسر الله حالي من جدين تايو خاصة مسيرنا حدا من جدي تسمع ملاي تسمع أنت أقول لك تدري لك بس إذا سبعة تسمع تاي يقول اليوم ستسمع برو سور نايت كريستياني برو هذا السور قال هلا نتا على أبصري كبيروا تبنى على أقولنا سور كلها اللوا سور نتا وني هلون ناي نحالة كريستيان هلون نار تسمعي برو تسمعها أتقبلك تعتقد لك أخذين لك تسمع زي ملوك وتعتقد بهوة تلبي العيكين نايك أسعى لك تسمع برو ما أنسألت على هوة تسمع من المتعين ما أنسألت على هوة سواء مسلم على أولم تسمع كلهم عن اللوم تسمع المتعين تسمع متعين قبل سلام
يصلمتمو تسفا زيكل مخونمو اتري امچرشا حيوتن تايكون ترقم الو ማለት ትርጉም ዘይብላ ቁጽሉ አይኩልም ዛስዋይ ሸዳይ ዶሮ ይወጣው ባዕላቶ ዳይሮ ይልፎ ባዕላቶ አባቡሬ ማቶ ማክዳሪ አቶ መርዛው ነገር ገለገለ ገለ ዳይሮ ንይወጣው ከም ዘይትጽል ይገብራ ማንያቱ ተስፋ ይብሉ ደህረጊ ህይወታይ ክትጽል ተስፋ ዳይ ጸልማት ናና ግና አቢ ተስፋ አለና መጽሐፍ ቅዱስ ዘነበና ሆኖ አዋታይ ጴጥሮስ ታይወሎ ተስፋሁም እንታይና ተስፋ ዳይኩም ጽዋዕሁም መሐራይኩም ተስፋ ጽዋዕሁም መሐራይኩም ተጥዕና ተስፋ እንታይና አለና ተስፋ ጽዋዕ አለና በሉ ተስፋ ጽዋዕ ይነሎ አምራሲ ነሐለ ተስፋ ጽዋዕና አሎ እዛ ምድራዊ ዓለም እንነብረላ ዘለና ሕጂ እስከዛ ትነብረላ ዘለና ምድራዊ ዓለም ነው ሰማያዊ ዓለም ተባህላል በርዲያ ዛዕግን ነህመላ ዘለና ዛዕግን ጽረላ ዘለና ህይወት ነታ ሰማያዊ ዓለም መታን ታንገበዕና ነታ ተስፋ መታን ትንቀበልና በመከራ እንሐልፍ አሜን አሜን ብራዘሪ ስለዚህ ሰባት ነተስፋ ዝኩል ጊዜ ታበረሎ ክሪዎ አለዎ ተስፋ ተዘያለዎ ተስፋ ዘራው ድራል ግን ተስፋ አምድር ስለዝመስለው እንዳይቆም ማለት ነው ይወጣው ነሐለጋ ወይ ካለ ጸራይ ነህሊፋው ይወጣው ማለት አነ الناس ሁሉ ተስፋ አለኝ መራራ ማዕተው ያለ እግዚአብሔር ይመስገን አሜን ሐዋርያ ጳውሎስ በወዛ መንገድ ይፈተነሪው አው ፍራቲና እግዚአብሔር ይመስገን ስለምንታይ ማንዩ ጳውሎስ ዘጽፎነሩ ማንዩ ጸባ ዘጻነሩ ሰፈራሊ ነገራት አሎ ግን ሮሜ ምዕራፍ 4 እስኪ ምዛ ሐሳብ አጣራሰና እንደዛይና እግዚአብሔር ይመስገን ካብ 18 ተከባቢ ኢየሱስ ጎይታ ኢየሱስ ጎይታ ይበሉ ኢየሱስ ጎይታ አይህለን ይስቆሉ አይህለን አቢ ተስፋለ አሜን ዛይድ ዝነብራሎ ዓለም ስቆሉ ሐጅ ዝነብራላ ዘሎ ናይ ብቅዕቲ አይኮን ናይ ብቅዕቲ አይኮን አነ ግናስ በሉ ግና ሀብ እግዚአብሔር ተሳለኒ እግዚአብሔር ተሳለኒ ወርሶ ተስፋለኒ አሜን ብራዘሪ ነና እንቆየለን እንጽበለን ዘለና ሐዋርያ ጳውሎስ ሓደ ተስፋ ስለዘለው ነዚህ አብዝነበረ ምድራዊ ዓለም ላይ እስኪ አነስ በሉ ተስፋ ተተረዲኒ ምድራዊ ዓለም ሆነ ምድራዊ ዓለም ነው ታይ ተስፋ አጽምቶ ታገረና ጀመረ ሰባት ጴጥሮስ በታዮ ነራሲ ሁሉ ነገር ሐይና ታገረ ካለና ንስዕበካ አለና እንታይ አስሚ አለና ይወ አብ ሰማያት እስራኤል ዘላለም ይወት በሉ ዘላለም ይወት አይላ አይገልጽ ኢየሱስ ክርስቶስ ከና አብ ሰማያት ናይ ዘላለም ይወት አምድርን ሐድበ ዘለና ነገራት እንታይ ስለዘለይ ፍቸርናትናስ እንታይ ነፃናትናስ እንታይ እዩ ዛዓት ዘሎ ነፃን ናይ ህይወትኩም ኣብ ሰማያት ናይ ዘላለም ህይወት ኣለኩም እስራኤል ዘላለም ህይወት ኣለኩም በሉ አሜን ናይ ዘላለም ህይወት ኣለኒ አሜን ብራዘሪ እዚ ኣፈረት ንዓና ብቕዕቲ እታ ትመጽግራ ንዓና ዓባይ ብቕዕቲ ተስፋ ኣለት yes ሃሌሉያ ስለዚህ ተስፋ እንታይ ሱር ናይ መንታይ ከም ሓንቲ ገረብ ሱር ናይ ክርስቲያን ሱር ድማ ተስፋ እዩ ተስፋ ይበሉ ሰይጣን ስበሉ ኩሉ ጊዜ ስበሉ ተስፋ ቁራጽ ዝመጽእ የብልካን እግዚአብሔር ተስፋ ይኮነን ከምዝ እንዳበለ ተስፋ ሆጸካይ ዳስ ሐዋርያ ጳውሎስ ሳይገላ እትርሻዕ ዝሐልፍ ቀሊል ጸበባ ብሎ እንተ ጸበበና ይደለ ቀሊል እዩ ጸበባ ነው ዘጻወሉ ሐሰው ሰላት አለው ባህር ዘጽወሉ በሰጠነ በለኻ ዘጽወሉ ነገር እስተምለት አለው ብዙ ነገር ንዑስ ካላ ሆነ ነገራት አለው እሱ ግን ኢሉ ቀሊል ጸበባ ማለያ ዘይብሉ ክብር ነው እግዚአብሔር አሜን ማለያ ዘይብሉ ክብር ለኝ ወሩ ማለያ ዘይብሉ ክብር ነው ማለያ ዘይብሉ ክብር ለኝ አሜን እስከ ተስፋዬ ስበሉ ተስፋዬ ያው ነትያው ስበሉ ነትያው አማ አልሞታት አይደለም አሜን አይላይት ሞታት ለኩተለው እዝም ዓለም ሲታይ ሞት ነገር እናይ መድበቅ ሰባሂ ንሙላድ ጊዜ የለዎ ንመማት ጊዜ የለዎ ንምርካብ ጊዜ የለዎ ንምድር
ንምርባይ ጊዜ ኣለዎ ንምቕዳር ጊዜ ኣለዎ ንምስፋይ ጊዜ ኣለዎ ግና ኢሉ ኩሉ እቲ ዝኸይድን እቲ ዝመፅእሲ እቲ ዝመፅእን እቲ ዝኸይድ ዝበሉ እቲ ዝኸይድን ናይ ኮንትነት ኮንቲ እዩ ሃርያ ከምኡ ዘሎ ሰሎሞን ዝመፅእ እውን ኣሎ ዝኸይድ እውን ኣሎ ግን ኢሉ ኩሉ እንተረኣኽቦስ እንታይ ኢሎ ናይ ኮንትነት ኮንቲ እዩ እስኪ ናይ ኮንትነት ኮንቲ ይበሉ ኮንትነት ኮንቲ እዩ ኣነ እስክበሉ ብምድራዊ ዓለም ውሽጣዊ ተስፋይ እስክበሉ ውሽጣዊ ተስፋይ ኣይሕለልን ኣሜን ብርሃተሪ ንሰብ ኣይራእይ ዝሕለከና ኣብቲ ናይ ምድራዊ ነገር ስክዒት ይደሊ ነገራት ምክዋን ይደሊ ብፅቡቅ እኳ እንተኾነ ነገር ግና እቲ ዝመፅእ መከራ እቲ ንሓልፎ መከራ ግን ነቲ ሰማያዊ ዓለም መታን ትቐብለና እዩ ኣብዚ መከራ ዘይተቐበልካስ ኣብ ሰማይ ትብራይ ትልካ ብሉፅ ናይ ዘለኣለም ክብሪ ክትቅበል ኣይትኽእልን ብሉፅ ኣለን በሉ ብሉፅ ኣለን እስኪ ኣነ ብሉፅ ኣለን በሉ ብሉፅ ኣለን እንታይ ዘለና ብሉፅ ነገር ኣለና ረዚ ዘይሓልፍ ዘይመውት ንዘለዓለም ኣለና ረዚን ክብሪ ኣለና ረዚን ክብሪ ኣለን በሉ ረዚን ክብሪ ኣሎኒ ኣሜን ብርሃዘይ ኣያ በቃ እዚ ክርዳዕና ኣለዎ ረዚን ክብሪ ዛስራይ ጴጥሮስ ተገልኩም ዓንተወይ ተስፋ ጽዋዕሁም ተስፋ ጽዋዕሁም እስኪ ተስፋ ኣነስ በሉ ንተስፋ የተጸውያ ስበሉ ኣብ ቅድመይ ዘሎ ስበሉ ተስፋ ነቲ ሞት ነቲ ህያው ኣብ ማእኸል ሙታት እንታይ ገብረኒ ኣደለኒ ስበሉ ንሱ ስበሉ ህያው እዩ ኣሜን ብርሃዘሪ ህያው እዩ ዘሎ ኣብ ውሽጣ ስማ ክርስቶስ ኣሜን ብርሃዘሪ ክርስቶስ እንተሎ በቂ ነው ኢየሱስ ክርስቶስ ኢየሱስ ይሁን ኢየሱስ ናይ ይሁን ይበሉ ካብ ኣቦ ይበልፅ ካብ ውላድ ይበልፅ ካብ ሰማይ ይበልፅ ካብ ሰበይቲ ይበልፅ ካብ ገንዘብ ይበልፅ ካብ ዝና ይበልፅ ኢየሱስ ንዕሉ ሁሉ ኣሜን ብርሃዘሪ ካብ ኩሉ ዝበለፀ ኢየሱስ እዩ እስኪ ንኸይዳብ ሮሜ 4:18 ክብርን ኣምላኽ እዩ ከምቲ ብውል ድማ ዘርእኻ ከምዚ ክኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ረይዋ ከምቲ ብውል እንታይ ኣሎ ከምቲ ብውል እንታይ ኣሎ ከምቲ ብውል ተስፋ ኣብ ዘይብሉ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ስለዚ እንታይ ኣሎ ተስፋ ኣብ ዘይብሉ ስበሉ ተስፋ ኣብ ዘይብሉ ምድራዊ ዓለም ተስፋ የለን ስበሉ ምድራዊ ዓለም ተስፋ የለን ሰማያዊ ዓለም ናይ ተስፋ ኣሎ ኣሜን ኣብርሃም ካብ ሰማይ ዝሰምዖ ተስፋ ኣሎ ኣብቲ ምድራዊ ዓለም ግን እንታይ የለን ተስፋ ዝበሃል የብሉ ምድራዊ ዓለም ስበሉ ምድራዊ ዓለም ተስፋ እኳ ተዘየሎ ካብ እግዚኣብሔር ግና ዓብዪ ተስፋ ተቐብለና ኣብርሃም ነዚ ሓይቲ ዘላ ህይወት ኣብርሃም ንመን ነዚ ሓይቲ ዘላ ህይወት ነታ ተስፋ ኣምላክ ከመይ ገይሩ ክብደ ተስፋ ኣብ ዘይብሉ ብተስፋ ኣመነ ተስፋ ኣመነ በሉ ተስፋ ስበሉ ዓብዪ ጉልበት ናይ ክርስቲያን እዩ ስለዚ ኣብርሃም ብእምነት ኮይኑ ከመስግን ተስፋ ስበሉ ጉልበት ስበሉ እንታይ እስካብ ኣፅለለሲ ኣብኡ ትዕልወሉ ከምቲ ብውል ድማ ዘርእኻ ከምዚ ክኸውን እዩ ተስፋ ኣብ ዘይብሉ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ኣሳት ወዲ 100 ዓመት ክነሱ ብሞት ስጉኡን ብሞት ማህፀን ሳራን እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ንምእማን በርትዐ በሉ ኣይተወላወለን እስኪ ንምእማን በርትዐ በሉ ንምእማን በርትዐ እዛ ተስፋ እዚኣ ኣብርሃም ኩሉ ግዜ ነታ ተስፋ እዚኣ ስለ ዝርያ ነታ ኣብ ምድራዊ ዓለም ዘይኮነ ዝርኢ እታ እግዚኣብሔር ዝሃበት ተስፋ ኩሉ ግዜ ስለ ዝርያ እንታይ ገበረ እስኪ ንምእማን በርትዐ በሉ ንምእማን በርትዐ ኣየናይ ስለ ዝርአ ደግ ተስፋ ስለ ዝርአ ዝገበረ እዩ ኣብርሃም ንተስፍዑ ስለ ዝርአ ዝነበረ ኩሉ ግዜ ንምእማን በርትዐ እምበር እስኪ በርትዐ በሉ ተስፋይ እስኪ በሉ ኩሉ ግዜ ክሪኦ ከለኹ ኩሉ ግዜ ክሓስቦ ከለኹ ውሽጣዊ መንነተይ ዝበርትዕ እግዚኣብሔር መስገን ስለዚ ሃዋርያ ጳውሎስ እንታይ እንተሎ በቲ ምድራዊ ነገር እንታይ ገብርኒ ኣይሕለልኒ ውሽጠይ ግና ኣብ በብፅባሕ ይሕደስ ኣሎ ኢሉ እግዚኣብሔር መስገን እስኪ ይሕደስ ኣለኹ በሉ ይሕደስ ኣለኹ ስለዚ ኣብርሃም ተስፉ እንዳርኣየ ኣምላኽ እዩ ዘመስገን ኩነታት ይኮነ ስለዚ ንሕና ድማ እቲ ምድራዊ ዓለም ታክገብረና የብሉ በቲ ዝመፃልና በቲ ኣባላት ዝፈፀም ነገር
بدا أبانا تورس تبلا لنقرأ تقولنا كنحلل يمنا سكي تسمعي سكولو أيا دو بلا أبسطات هاي أبسطات دمنا هاي تسمعي نسيا آمين تسمعنا أملاك آمين نأبسطات هاي تسمعنا ስለዚህ ተስፋና አምላክ እንገብር ይግባናል አራን ጊዜ ናና ከመን ተበለና ነገር ተወሰና ይብል ኢየሱስ እስከበሉ ናም ማብር ናተወ ከምትስ ፈልግ እትስ ከምትስ አብፈልግ ኢየሱስ ወይታ አሜን ሐዋርያ ጳውሎስ ከላይ ቆሮንቶስ ሓደ ነገር ዝዛረበ ዘሎ ስለምንታይ እንደዚህ ጽሑፍ እዚ ጽይዎ ኢላ ሓስብ ከለኹ ሐዋርያ ጳውሎስ አማነ ተማሕበር ዘይጨንቕዎ ኣሕዋት ሓሰብ ዝበሃሉ ነይሮም እዮም ኣሕዋት ሓሰብ ማለት ጳውሎስ ሐዋርያ ኣይኮነን ዝብል ነታ ማሕበር እንታይ ይብልዋ ነይሮም እዮም ካብቶም 12 ሐዋርያት ኣይኮነን ዝብል ሙቭመንት ወይ ከዓ ምንቅስቓስ ነይርዎም እዩ ስለዚ ሐዋርያ ጳውሎስ ብብዙሕ ነገር እንታይ ይገብር ነይሩ ይጭነቕ ነይሩ ወይ ከዓ ዓቕሉ የፅብብሉ ነይሮም እዮም ንኣብነት ከላይ ቆሮንቶስ ምዕራፍ 6 መራእይ ላይ ሶሪ ከላይ ቆሮንቶስ 10:16 በብዙሕ ጊዜ ኣብ መገሻታት ነበረ ኣብ ርባታት ብፍርሃት ኣብ ከተርቲ ብፍርሃት ኣብ ደቂ ዓደይ ብፍርሃት ኣብ ኣሕዛብ ብፍርሃት ኣብ ከተማ ብፍርሃት ኣብ በረኻ ብፍርሃት ኣብ ባሕሪ ብፍርሃት ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ ረይዋ ኣብ ከተማ ብፍርሃት ኣብ ደቂ ዓደይ ብፍርሃት ኣብ ኣሕዛብ ብፍርሃት ኣብ ሩባ ብፍርሃት ኣብ ኣሕዋት ሓሶት ድማ እንታይ ብፍርሃት ነይሩ ብፍርሃት ንምንታይ ይፍርሕ ነይሩ ኣሕዋት ኮይኖም ግን ንምንታይ ናይ ሓሶት ኣሕዋት ስለዚ ንሐዋርያ ጳውሎስ ሓደ ካብቶም ኣብ ህይወቱ ዘጨንቕዎን ዘፅብብሉን ዝነበሩ እንታይ እንተይልና ሐዋርያ ጳውሎስ ካብቶም 12 ሐዋርያት ኣይኮነን ዝብል ምንቅስቓስ ስለ ዝነበረ እታ ማሕበር ንሱ ማጠሪዋ እንተኾነ ነገር ግን ንሐዋርያ ጳውሎስ ኣገብሮ ነይሮም ካብታ ማሕበር ሐዋርያ ኣይኮነን ዝብል ምንቅስቓስ ፈጢሮም ነቲ ትምህርቲ ኣገብሮ ነይሮም ክወቅዕዎ ይደልዩ ነይሮም እስኪ ጳውሎስ ተዘይተቐቢሎም ሐዋርያ ብሉ ጳውሎስ ተዘይተቐቢሎም ትምህርቲ ድማ ክበልዎ ምዕራፍ 9 ንሪኦ ንኽእል ኢና ኣይ ሐዋርያ እንዴት ኢልዎም ኣይ ሐዋርያ እንዴት ንኻልኦት ሐዋርያት እንተዘይኮንኩስ ንዓኻትኩም እኮ እንታይ ኢልዎም ሐዋርያ ሁኔ ስለምንታይ ሐዋርያ ጳውሎስ ንሐዋርያነቱ ዝጣበቕ ዘሎ እንተይልና እቲ ናቶም ምንቅስቓስ ንሐዋርያ ጳውሎስ ነቲ ትምህርቱ ክወቅዕዎ ስለ ዝደለዩ ግና ሐዋርያ ጳውሎስ ተጋሎ ኣብ ማእኸል ኣሕዋት ሓሰብ ድማ ብምንታይ ብፍርሃት እየ ዝነብር ወይታዊ ስበሉ ካብ ሓሶት ኣሕዋት ስበሉ ሓልው ንመን ይፈርሕ ነርዘይኩኒ ኣሕዋት ሓሶት ከዓ ዝበሃሉ ኣብ በረኻ ኣብ ሩባ ኣብ ደቂ ዓደይ ኣብ ኣሕዛብ እንታይ ይገብር ነይረ ብፍርሃት እስኪ ብፍርሃት በሉ ምክንያቱም ሐዋርያ ጳውሎስ ነቲ ዝተረኣኸ ነገር ከምፅሕ እኳ በብዙሕ ነገር እንታይ ዝገብሩ ነይሮም እዮም 195 ብስሞም ተዘቢሉ 5 ግዜ ን4 ወደል 5 ግዜ ንህደግ ን4 ሓደ ወደል እንታይ ገይረ ኣለኹ ብስሞም ተዘቢቀ ንብል ስለዚ ሐዋርያ ጳውሎስ ዝሓልፎ ዘሎ መከራ በብዙሕ መከራ እናሓለፈ ግና እንታይ ይብሎ በዚ ዓይነት እዚ ሲትሬሽን እኳ እናሓለፍና ግና እንታይ ንገብርና ኢሉ እቲ ፀበባ ንሻዕ ዝሓልፍ ቀሊል ኢሉ እግዚኣብሔር ይመስገን እስኪ ቀሊል ይበሉ ዝሓልፍ ፀበባ ይስበሉ ምክንያቱ ሓደ ካብቲ ሰይጣን እንታይ ገዘካ እዩ ብሓሶት ናይ ወረ መንፈስ ኣልዒሉ ነቶም ኣገልገልቲ ወይ ከዓ ነቲ ኣምላኽ ሰብ ንኸይትቕበሎ ምክንያቱ ኢየሱስ ክርስቶስ እንታይ ኢሉ ንበዓል ቤት ብኤልዘቡል ካብ በልወሲ ብኤልዘቡል ካብ በልወሲ በሉ ብኤልዘቡል እንታይ ማለት እዩ ሓለቓ ኣጋንንቲ ብኤልዘቡል ማለት ማለት እዩ ሓለቓ ኣጋንንቲ ካብ በልወስ ነቲ ሰራዊት ዝኣኽሉ ነይ ሃው ንላዕሊ ዘይብሎ ኢሉ ኢየሱስ ብኤልዘቡል ተተባሂሉ ሲ እቶም ናብቲ ስጋ ድማ ሃው ንላዕሊ ታበሉ እዮም ክፅረፍ እዮም
ببزع ነገር ታይገብሪኻ ሕማቅ ወሬ ሰይጣን ታይገብሪ ነትናይ ኣብቲ ሰብ ዘሎ ጸጋ ኣብቲ ሰብ ዘሎ ክቡር ነገር ኣብቲ ሰብ ዘሎ ናይ እግዚአብሔር ነገር መታን ከይፍጸም ሰባት ብተፈላለየ ቅኒ ገይሮም ታገብሩ እዮም ነቲ ሰብ ከምዑ ወይደልዮ ካብዚ ሓዶና እስኪ ሓዶን አሜን ደብረ ኻዘይ ምስ ሰብ ምጽራር ምስ ኣምላኽ ምጽራር ትናዓኻትኩም ዝቕበል ንመን ይቕበል ኢሉ ናይ ይቅበል እትናዓት ንዑ ዘብል ድማ እንታይ ኢሉ ንዓይ እንታይ ዘይገብር ኢሉ ዘይቅበል ኢየሱስ ክርስቶስ ጎይታ ስለዚ መጽሓፍ ቅዱስ ኣብ ፊልጵ ምዕራፍ 2:3 ድማ እንታይ ኣሎ ካብ ተዃኑ እንታይ ኢሎም ኣሎ ካብ ኣኽላባት ኣይግበሩ ተጠንቀቁ ካብ ኣኽላባት ምክንያቱ ሐዋርያ ጳውሎስ ገለነት ወንጌል ብቅንዓት ገለ ድማ ነት ወንጌል ክሰብኩ ከሎ ስታይበታን ገብሮ ኣብቲ ወንጌል ውስጥ ኣብቲ ዕዩ በታን ከብፅሉ ከፃውስ ፈይጦ እንታይ ግነሮ ብሻላ ነት ወንጌል ይሰብክዎ ነሮም ብኩሉ ክሓልፍ ከሎ ስበሉ ንፍዓልፎ ምናልባት ፅባሕታ ይኹን ለምን ሰበልና ቃል እስኪ ሐዋርያት ስበሉ መከራኸሪ ዓለም ስበሉ ቃል ሰሚዑ ንዓርቦ ፅባሕ ይፈልጥ ነገር ግን ዝሕጂ ንሰምዖ ዘለና ፅባሕ እግዚኣብሔር በዚ ቃል እዚ ክሃገብረና ይኽእል እናሓለፍና እግዚኣብሔር ክነኽብሮ ንኽእል ስለዚ ካብ ኣሕዋት ሓሶት እንትሃግሙና ኣለና እግዚአብሔር ኩሉ ጊዜ ክንጸልይ ይባላል አሜን ደብረ ኻዘይ ሰይጣን ሓንቲ ዕላሙ ስም ምጽላም እስኪ ስም ምጽላም ይበሉ ሽም ምጽላም ስርዒ እዚ ከዓ ካብ ጥንት እተሰብ መንፈስ ፕሊስ ከምዚ ዓይነት ድሕር ኮይኖም ገጽ እንዳገሩ ማለት ዝግዝቆም ኣሎ ሰብ ዘጸልም እንድሕር ኮይኑ እዚ ሰብ እዚ ካልእ ዓለም እዩ ዘለዎ ናይ ኣምላኽ ሰባት ዘውርድ ውዕል ዕዳ ኮይኑ እዚ ሰብ እዚ ኣለዎ ካልእ ዓለም እዩ ዘለዎ ስለዚ ፕሊስ ነቲ ሰብ እዚ ተኣትወሉ ኣለኩም ብጥዑት መንፈስ ገርኩም ብትዕግስቲ ገርኩም ክተቕልዎ ጥራይ ገርኩም ኣኮነ ካብ ኣውታትገሩ ካብ ዘረቡ ክንእለ ይግባአና እስኪ ዘረቦ በሉ ድገምለይ ዘረቦ ምስ በሉ ከም መንሽሮ እንዳላሕመ ይችላል ስለዚ ተስፋ ግን እንዳልሆነ የብለን ኣሕዋት ሓሳብ ይገሱ ባሕሪ ይጋፈጠና ሩባ ይጋፈጠና ሽግራት ይምፃእ ግና ንዕና ጣንገብ የብልና ካብታ ኣብ ኣምላኽ ዘለትና ተስፋ ከይተናዓናዕና ምስ ኣምላኽ ብትዕግስቲ ጣንገብ ይግባአና ክንጎይ ይግባአና ኢየሱስ ክርስቶስ ጎይታ እዩ እስኪ ያዕቆብ ምዕራፍ 1 እንረአዮ ያዕቆብ ምዕራፍ 1 ፈተና ክንብል ከለና ፈተና ጥሜት ኣይኮነን ኣሕዋት እንታይ ገብሩ ኣሕዋት ሓሶት ይፍትኑና እዮም ሐዋርያት ሓሶት ኣለዉ ኢሉ ነቢያት ሓሶት ኣለዉ ኢልና መምሃራን ሓሶት ኣለዉ ኢልና ስለዚ ጳውሎስ ብትዕግስቲ ኣብ ቆሮንቶስ ሓደ ካብቲ ሙቭመንት ዝነበረ ምንቅስቓስ ዝነበረ እንታይ ኣይደልና ከም ሃዋርነት ክቕበልዎ ኣይደልን ነሮም ስለዚ እንታይ ብሎም ነሩ መንግስቲ ኣምላኽ ስበሉ ያበል ገብለይ መንግስቲ ኣምላኽ ስበሉ ብሓይሊ ዝበር ዘረባ ኣይኮነን ስለዚ እንታይ ነሩ ሓይሊ ከም ንፍዓት ክወጣ ይደሊ ኣለሁ መንግስቲ ኣምላኽ ዘረባ ዘይኮነስ ሓይሊ ኣለዋ ሓይሊ ኣለዎ በሉ እስከ ኣብ ውሽጠይ ዘሎ ስበሉ ሓይሊ ኣምላኽ እዩ ሓይሊ ኣምላኽ ድማ ስበሉ ብውሽጢ እንድሕር ኣለዎ ሰብ ስበሉ ብደጊ ድማ ይግለጽ ብደጊ ይግለጽ እዩ ክንጥብር የብልናን እቲ ውሽጥና ዘሎ ሓይሊ ብደጊና ድማ እንታይ ይገብር ይግለጽ እዩ እግዚአብሔር ግልጽ እዩ ብርሃዘን ስለዚ ንሕና ነታ ኣብ ውሽጥና ዘሎ እግዚአብሔርና እንመስል ብትክክል ክርስቶስ ኣብ ውሽጥና እንተሎ በትስካራ ድማ ክርስቶስ ኣይገብር እስኪ ይርአ ይበሉ ክብርና ኣምላኽ እዩ ክርስቶስ ብውሽጡ ድሕር ኣለዎ ሓደ ሰብ ብደጊ ይማርሕ ስለዚ ሐዋርያ ያዕቆብ ምዕራፍ 1 ካብ 2 እንድሕር ኣሪኹሞ ኣሕዋተየ በበይኑ ዝኾነ ዓይነት ፈተና እንተበፅሓኩም ሲ ኩሉ ከም ሓጎስ ቁጠርዎ እስካብ ሓጎስ ቁጠርዎ በሉ ሓጎስ ቁጠርዎ እስካብ ሓጎስ ቁጠርዎ በሉ ሓጎስ ቁጠርዎ ሓጎስ እግዚአብሔር ስበሉ ሓጎስ እግዚአብሔር ሓይሊ ስበሉ
فتنا بلو خو حاجة شغل صار زلني فتنا قليل سكولو بعمر مسلم بمقبال برهازل فتنا بلو بمنتهى كقبلوا لنا بحقوس كقبلوا علينا هذا يكتب ما يبلنا أبو داريان حقي سلسلو حسب مكرا حسب مكرا كقبلوا شيء بمعاد بينهم سلسلة وبسي نتاجر لنا إن تعبسوا كذا لنا مغنياتهم الزواج ومسواق وبسي نسلسلو حسب مكرا سلسلة قبلوا نتعبس كذا لنا توقع حس لا ولا خالي خاطري لا ولا خالي خاطري يسوع كريستوس هو تعالى بقول له تفكير سبورو انت كنا نحن سمعتان بقعة كنا نحن تيجي استفراغ سيطان بتلنا يجري سبات بتلنا كل يوم سبات تاجر سيطان سكيت إكزيابير سبورو سبات يتس سبورو سيطان ما سبات يتس ويتاوي سبورو أجر جالي خامدة أجر جالي سيطان أجر جالي سجاي كاي كون ردان سلسل نتردد لو تعجب بنا كمل على نحواتي سمعتنا إن أدلنا كن كيد علنا متى التي تعلمون بتبدأ ناس بكرمرام زي كل سايكون حابس كن فترة سلسل أقبل التعلمات مسلمات يزبطن بلو إمنات يزبطن سبلو أنت يزبطن زلدلو أقبل التعلمات كنت تعلمنا تعجزتي تعلمنا تعجزتي لو بلو بعدي تعجزتي لو تعلمنا تعجزتي نيجي تعجز تدلي أقوم تعلمت كذا تعجزني يدليكم زمن زلوا نيجي أبير قال لا تعجز ما تهوا فتصوم قبري أنا بسوا كلنا أكيد حسن يسوع كويتا سكزبت سكبرو أنا أسكت تقولي إذا أبير سكبرو قلت كبرنا خلاص سكبرو تماقالي أملاخاوي يبوا تماقالي قدسنو قولي إبراهيم الحكي أبتمقصعاتهم سيلو مثلا ها ندحال جزية تماقلتي أملاخاوي قدسنا كتقولوا فريقهم أبتم إكزيابير بولس مثلا بولسي إكزيابير يقول تطبقوا من النار حكي تقصع موتا تفضلوا تعبوا تعمل من هذا التعب أدي تاكسي أدي أحس أدرسي أحرم ربنا حكي لا تسمعك زي عن يقول لك رجع أبا خلنا سوق عسل ويبوت اللي قال ويقال سدد أبا خلنا سقنا تبقى يسوع كويتا أمين سكول قرطنا على أمر مسكالي ولو متى كذا في سكول قرطت أبدا متى سلام راكا ولا رأت عكاسي ويتأبو بس على جزء المكة ولا رأسي متى انتهي بولس متى تتكوني أمبر نقول لا رزق اللي سمسي يلا قل أبونا تسيرو كم ترى من تجمعنا تقصنا زيادة كذا تبقى أملاخاوي هو تبقى قدسنو تبقى تسقو متى تتكوني زيادة تجمعنا بتسبب كلنا يحفظك يسوع كويتا أمين لو الله تعالوا أتقطع كويتا سكولو تقول أتقطع كويتا سكولو أنت تقول لنا لو أيت تعللوا لنا أتقطع كويتا سكولو أتقطع كويتا سكولو أيت تعللوا سلام أنتي نسوس متى كسبوا كويتا سكولو بدلو بتقطع كويتا تعلل زي كتسع سكولو دخل زي كسر دخلها. سلسلة سأحلل اللي يقولوا أنا نقول لك أحلل الناس يقولوا أنا أحلل الناس يا أمير المسجد. سلسلة هاي أبو سلمي بن علاش ومن تدعي مقاتلات عن قلب سبارو سندنا منو معدي كما وقع مع رجال يدبرنا سليقات يدبرنا تبصرنا كم محل كم محل أباقي تبصرنا سلمان سبا تميدو تشكدو ولا كلام ولا شعتانو تعطاه القصص كم زي كلام اللي تنتاجر له أتصبغه
اتزمنس مدراو عالم سكولو صبابا سكولو شجر سكولو شنكر سكولو كاب كرسوس عارفين أمين لو بغازري أتصبابا تايز جبركا أنكر راسك جبركا يدمس أنكر راسك كولي جبركا سكيت قرنطوس معرف الشيء تاس شومن ده رايلي زيادة المسكين لا قرنطوس اوكي كلاي قرنطوس أتتعكس تقول ما يقول يسوع بويتا عين علة أمين هو كلا قرنطوس شو تشة شومن ده بخبرن حسرانن بخوفو ورن طبق ورن سكن بخبرن حسرانن برو بخوفو ورن سريع ما استعجبر سيئات سواء عترشي تعجبر خوفو ورن برو خوفو ورن يبنى الكار سيئات كم زي وما غصو كم زي غصو يبسي نتعبى هذا الوقت عند عراقين نتعبى هذا الوقت نقر كتفون عراقين نقر الكالو خوفو ورن كلا على الكالو ولا حصل تايبر اللي لو متعبرش أيتقل مسكر حصل تكون الكالو ما مستوزعات تايبر أيتقبل سلسلة ولا حصل زرعنا ما على وياه مستوزعات ما أطول تايبر مسكر حصل تكون لو ما مستوزعات بيسمبره سلسلة هم زعنا سبات تكون إيه بالله قلت يا أربعة كلت أربعة إذا بسريتهم باروت منتي كجبرنا توجه اليوم التحوسنا نساتهم النتي بكرسوس زلنا حرنت كسليو زعتونا أحوات حصوت إيو رايو نت بكرسوس زلنا حرنت سولو بكرسوس زلنا حرنت أنا سولو أنا نحرنت تسوي آمين سيدان تايزلو سبات أحوات حصوتهم سيدان تقوم اللبيو أجل سيدان قلنا تايزلو يميلو توقع عليهم زعتوا يلوما توقع عليهم زعتوا نابل يطمع حدا تاقبوا نتي بغرصة زلنا حرنت بدأ كوشتو يسوس كرسوس ويدان أمين رب العزري تفكرهم مساء زي كونو بناء تايزلو حسابات تايزلو زماء مسوات قالوا مساء عيبون اللبهم قلنا تمحبل تايقلوا كم زماء أقل كابين عيبر فاس مهارة تايقل بردها الصحابة حالات مسلكة قل الساقم قلتهم بخلف أعطوا حالات حارنة نتأكد حارنة تابلو كسور بيوم سلسي نحن أدرى بسببا يغن بسدات يغن بتأميات يغن بمكرا يغن كم تابتر السوز زلنا فقري بس إيمو زبالنا يمير زيابير مسكن سلسي تعالي دبرنا أين حلنا زيابير مسكن عندك لما رأي العرف عسرته ثلاثا حموشن تالنا له نتاعت الصحابة توسوا قال الله ناقوكم سولو تقول لي قال الله ناقوكم سولو نتاعت الصحابة توسوا تعب السد أينا تسفى نتاعت الورس قال الله ناق اسكي قال الله ناقوك عيد ورس سولو تسفى الله عسى أبو سيدنا قال الله ناقبنا نتسفى تعمل الخير كنورسو النخيل زيابير مسكن يسوع كريستوس ويداي سلازي كل ጊዜ تعملنا كحلل يمنا زيابير مسكن سلازي انتي صبابا الشجر التبرالي نقرب ጊዜ እስከና በትፈስ ሙራይ ለዚህ አማራ አዋ حموش عسل قدم يا انا بدش هذا حموشة يا حموش عسل نقرب حسر مكان مسقبر ولا يا اوكي نتي بكرسوس يسوس نامنا يزلعلم كبرو ጸውዓና አምላክ ኩሉ ጸጋ ቁሩብ ጊዜ ሐሰነ መከራ ምትጸገብኩም ንሱ ፍጽመልኩም ከጽናዕኩም ከበርታዓኩም ከስርተኩም ቁሩብ ጊዜ ብሎ ቁሩብ ጊዜ አረ ዶም ላይ ቁሩብ ጊዜ ስበሉ ሐሰነ መከራ መስራውኩስ ብሎ እግዚአብሔር ከጽናዕኩም ከአኽብረኩም ከረስየኩም አሜን ብራዘር ግን ቁሩብ ጊዜ ታይ እትጸበባ እት ሐሰነ መከራ ስንታይ ንቁሩብ ጊዜ ግን አንተ አይዘበካ እግዚአብሔር ከጽናዕኩም ከረስየኩም ከውሸኩም እግዚአብሔር መስገን እትጸበባ ስንታይ እስከ በጸባ ይሁላ አበሉ
نقول داوي حالة كابش دشة قدر ما يقولون إدرس مرا حالة كابش دشة كابش ما تقول أتيم بفتان نتكم بمجهاد يسوع كريستوس اسكت كمان أتيم بفتان نتكم اسكت بفتان نتكم سولو في مفتان أمنتكم بمجهاد يسوع كريستوس نمجا على يسوع كريستوس سولو بقار يسوع كريستوس كبرنا فترة زمن أتم بفتان نتكم سي تعتبر كريستوس متان كبرنا نكريستوس متان كبير يساعد بس كريستوس سولو بفتنا يجالس سولو فتنا قاري مسكنا ما يدار الله يساعد مسكنا أما أولا تخبر نحن أخيرا بفتان أمنت ناسي مستبتنا نتندك بقعة مهنا أمنت ناس بفتان يسلتنا بفتنا يسلت كي تبتنا ما أمنت خنبار مستبتنا هنا أمنت زي أمنت المغانا تاي قبل نقلت أمنتنا تفتر لك أمنت المغانا أمنتنا مستبتنا هذا خاص لازم ما تكون أمان وين أمنت تبتنا تبتنا بس غدا تبتنا أصلاً نمسكنا نصحات ممكن بحاول خارج الله سكت نمسكنا إذا تذكروا حواتي تفتنك سي نمسكنا زوم تاعتهم بتحاول وقت تحلم وقت تاجي مسكور نخبري كل عسكر بتحاول نخبريهم إزاي سي بتفضلنا حلفنا غلاسي إزاي بتفضلنا غلاسي سي كم توت ورقي زغلح بتحاول معناه إنه ببدنا تعيننا كبري ندالنا مسكنا ندالنا إزاي مسكنا كم النجار بتاعتهم إزاي تاجرنا بقولنا حوز الفن أنا كمان كم النجار بوصل على وينه إزاي بتاعتنا بقولنا حوز الفن معناه تعرف حارمنا كنتايو نتا فتنا كم حبس موتا فتنا تمس أسبورو ركبنا آية كبا بدو كاي كم دكا ملشوا كاي كم دكا كبير نقرأ جوارو علىها داك مدار كاي كم كاي كم دكا مسكوا سكانه بولو نفتنا يسبورو آية سلا سلالي እንደ ሰላስሌ ስመሩ ከተከለኒ አሜን ፈተና እንደ አትወረሰቆ ንሱ እንዳይበለይ ስመሩ የሐለ ላይ መመሩ ሐለ ከይ ዘበለ ማ አብዚያቢያ ታደረው የውረቀሎ ንሱ የሐለ ኩይማ ሐለ ኩ ዘበለ አቅም እግዚአብሔር አውዱ ወይ እግዚአብሔር መስከረ ሰባት በተበላለ ነገር ሐዋርያት ጴጥሮስ እንደዚህ ታውቃለህ እግዚአብሔር የሐለ ኩ ይዞ كابتن زحاسوس بولو أبي ودي زيابير زحاس بلي يبلس سبس بولو درس زحاس بلا بولو نتزوريه يبولو زيابير كاس بولو نسوا زحاس بولو نتزوريه الرأينا ويتاويس بولو قبلي الرأي يسبولو كم تنس خاطري غني يعني تكفل أمين بهذا زي سبنا ينايدن كنا نتزريو زيابير كنا يزري نتزريو نعنام نتناي زيابير النريو نجر متان كنورش زيابير تايز قبل نزعاسي أنا زعاس بلكم زلوك عساسي يفتح زيابير زعاسون عساب تاي قبل يفتح يقولو مكرا انت زي تمكرنا انت زي تفتنا انت يقولني ما علي وزي مخبري أبانا كمزق حكم سلسلة تحلافه وركي تحلاف ورك بلو لقبل تحلاف ورك سبلو كبير مدان كره بحاول يزعل أمين أبو هذا كبير مدان كره تحلاف ورك سي تعملنا له بحاول يزعل نحن ما نمسكنا عمله نكسيابي أنا برجع حنا مدان كره كسي بمكرنا نحلل أطعم طعم تدلنا تعكستي تدلنا بتعكستي عن سبع مسعود سبع شعر مسكولو
ፀበባ ዝስዕሮ ፈተና ዝስዕሮ ሰብ እንታይ ይገልኩኒ ንፈተኑ ክሓስቡ ይጀመር ብዛዕባ ፈተና ከብል እቲ ፈተና ከቢድ ሰብ ፈተና እንታይ ይባሃል እስኪ ኢየሱስ በሉ ብድኻም ሓሊፍ ዝበሉ እንታይ ብለና ከምዚ ኸማና ዘይካ ሓጢኣት ዘይ ሓጢኣት በሉ ዘይከም ሓጢኣት ብኩሉ ዝተፈተነ ንዕና በዓል ወገን ማለት ንስብን ብኩሉ ነገር እንታይ ገይሩ ተፈቲኑ ብጥሜት ተፈቲኑ ብመቁዓት ተፈቲኑ ብሞት ተፈቲኑ ብኩሉ ኢየሱስ ዝተፈተኑ ፈተና ይገ ንዕና ግን ፈተና ብምንታይ ተፈቲና ብገለ ነገር እንዲያውም እንታይ ገና ሰብ ዘይበፅሖ ፈተና ኣበፅሓኩም እስከብ ዝበሉ ከብዛ ሰዓት እዚኣ ስበሉ ምስ ስጋይን ደመይን መኽሪ ኣቋርፃ ምስ ስጋና እና እንድሕር መኽሪ ኩሉ ግዜ ምስጋና ምስ ስጋና ንማኸር እንድሕር ኮይና እቲ ስጋ እንታይ ዘለዎ ጥፍኣት ኩሉ ክብሪ ይሓልፍ ቃለይ ግና ንዘለኣለም ህያው ኮይኑ ይነብር ይልና ኣሎ ስለዚ ካይ ኣብ ዝባልኩም ሮሜ 5 በዚያ ዋላ ገሊጥና ሙዲና ሮሜ 5 ካብ 3 እስካብ 5 ዘላ ሮሜ 2 29 ዘንክቴ ግና ብፀበባ ድማ ንምካሕ እምበር እቲ ፀበባ ስታይገስቲ ከም ዝውፅእ ስለ ዝፈለጥና እንታይ ብሎ እስኪ ብምንታይ ንምካዕ እዩ ፀበባ ብፀበባ እንታይ ዝገብ ዘለዎ ይብላሉ ወለ ፀበባ ቆትሪክስ ምረታ እኮ እስኪ ፀበባ በሉ ትዕግስቲ መለለት ኮኑ ትዕግስቲ መለካ ፀበባ እግዚአብሔር ስበሉ ብኩሉ ብፈተና ክሓልፍ ከሎ ስበሉ መዳን ንሰብክድ ግዜ ሓደ ግዜ ዘይጠመየ ሰብ ንሰብክድ ግዜ ይኽእል ዘይተኣስረ ሰብ ብዛዕባ እስረ ዘሎ ኣብ እስረ ዘሎ ሰባት ክፈልጥ ይኽእል ዘይተወቅዐ ዘይተፀብዐ ዘይቆረረ ኣብ ገገ ዘይሓደረ ብብዙሕ መንገዲ ዘይተበተነ ሰብሲ ብዛዕባ እቲ ሰብ ዝሓልፎ ዘሎ ጎደናሲ ስምዑ እንዳለኩ ኣነ ሓዳር ዘይብለይሰት ስምዓል ሓዳር ክውድል ይኽእል ኣረዳእኒ ከመይ እቲ ናይ ሓዳር ዘስተማቕሮ መን እዩ እቲ በዓል ሓዳር ስለዚ ንሕና መጣን ክንርዳእ እግዚኣብሔር ካዘለና በብዙሕ መንገዲ ዝሕልፈና በብዙሕ መንገዲ ዝሕልፈና እግዚአብሔር ፈተና መጣን ክንርዳእ ኣንበለይ 19 ሮሜ 2:29 ወዲ እግዚአብሔር ባርኩ 27 ብታወርያ ዘለሃ ራእይዎ ምክንያቱ ጳውሎስ ኣብቲ ባሕሪ እንታይ ጋጢሞ ፀበባ ክንርከልና በብዙሕ ነገር ብባሕሩን ተፈቲኑ እዩ ጳውሎስ ኣብቲ ቆሮንጦስ ገሊፅዋ ኣሎ ብባሕሪ ብኣይሁዳውያን ኣብ ዝተፈላለየ ፈተና ነሩ ፍርሃት ነሩ ዓቕሉ ዘፅበሉ ነገራት ነሩ ዘጨንቆ ነገራት ነሩ ስለዚ ብዋላ ሓደ እንታይ ይኮንና ተስፋ ኣይንቆርብ ንፅህ ኣሜን ብረኻዘይ ተስፋና እንታይ ህያው ይበሉ ኩሉ ግዜ ስበሉ ነቲ ግዜ ነቲ ሓላፍ ዘይኮነ ስለቲ ዘይሓደ ጌታ ዝገብር ዝጥምትን ዝርእ ኣሜን ስለዚ እዚ ተረኣና ንየሱስ ተረኣና ይኹን ግዜ እንታይ ትገብርና እቲ ማዕበል ኣይውጠና ኣንበለ እቲ ብውሽጢ ኣይሁዳዊ ዝኾነ ግና ንሱ ዓራት ኣይሁዳዊ ፍልተ 29 ዓራት ፍልተ እቲ ብውሽጢ ኣይሁዳዊ ዝኾነ ሰለስተ ገለመለ ረኣያ ሰለስተ እቲ ኣይትፍረድ ገለመለ ምስ ፈለሲ ኣብ ኣና እንታይ ይብሎ ኣብ ማለት መባይ ወይስ ኣምላኽ ናይ ኣይሁድ ኣምላኽ ጥራይ ድዩ ኣይትፍረድ ምስ ፈለሲ መዳራ ምስ ሰሙሳይ ሰምዎ እዩ እንዳፈለጥዎ ከለሲ ነቲ ነገር እንታይ ዝገብሮ ምዕራፍ ሓደ ምዕራፍ ሓደ 29 ረኣያ ዓመታት በለስ ሕሰም ስስዐ ክፍኣት ዝመልኦም ሙሉኣት ቅንኣት ቅትለት ባእሲ ተንኮል እከይ ማዕሸክሸክቲ ሓመይቲ ኣብ ኣምላኽ ጽሉኣት ገፋዕቲ ኩርዓት ተጃሃርቲ ተጣባብቲ እከይ ንወለዶም ዘይእዘዙ ደናቁርቲ ጠለምቲ ፍቕሪ ዘይብሎም ዘይድንግፁ እዚኣቶም እቶም ከምዚ ዝበሉ ዝገብሩ ሞት ከም ዝግብኦም እቲ ቁኑዕ ፍርዲ ኣምላኽ
زيادة مسؤول زيادة أتكون عفرت على أمور كم زبون تايقولوا نافرتوا كنسمسي بستم زقبروا دم ما يسمر علوم راي وعدي زقبروا تراي كم زبون زي بولس تم نافرت أنا عم تايقولوا زسمروا إتم كم زعينة زبون سباقي وموت كم زبون تايقولوا نملالا نبلتيلا سلازي تم مسلم ما تايقولوا إتم زبون تراي زي بولس إتم نعمة نافرت زبون ما تايقولوا سلازي كم جاب عينك ما تايقولنا بقول نجار رسنا كنحلو يجبأنا يسوع كريستوس بيدان سلازي وشنا بتزمت نجارات تكون يقولون كحلل يقولون بعد تبتل سبعة تبتلوا مقالات تبتلوا ولا كان خالد تبتل كاسي جنابه كأملا تعجبه كايقولون كاب أملا خيورن يقولون أرد بقولك كاب زيادة خيورن يسمعون كاب سجى خيورن يسمعون كاب سجى كونه كاب مس فتناسي كتبنا من ما كاب سجى تعجبه كذا ورني مس زيادة المسكين ولا تعذرنا أنت زيادة المسكين